ሓላላት ኣብ ድምፂ ራድዮ ኤረና ኢና ዘለና። ምሳና ሎማዓንቲ ክቡር ሓውና፣ ሓደ ካብቶም ኣለውና ኢልና ንሕበነሎም ንፈትዎም፣ ስፔሻሊ ቆርጫጭ ነትሰምዓኒ እንድሕር ኣለኻ ኮይንካ። እየ፣ ንሰምዓካ ኣለኹ። ከመይ ቀኒኻ? ሎማዓንቲ ምሳኻ ክዕረቕ እየ ደው ኢለ፣ ባይ ዘ ወይ። ወይ፣ እንታይ ባይስን? ወይ፣ ኣታ ምሳኻ ተስፋ ከተባይሰ ድየ? ዶ፣ ቆርጫጭ ኩላ ኣብዚ ራድዮ ካብ ዝጅምር ተኸኽ ስለ ዘበላኒ እሞ ከምዚ ናይ ቆርጫጭ ጽናሕ ክትብላ ገለ ስለ ዝበልኮን ከምዚ ባእሲ እዩ ዝመስለን ነይሩ ምሳኻ፣ ኖ? ወቕኒ እዩ ነይሩ፣ ቅዱስ ቅኒ እዩ ነይሩ። ኣብ ሽርካ ከምኡ ተኾይኑ ዝጸገም የለን። ሕጂ ምዘን ኩለን ሽኮሪናታት ቲፎዞኻ ሎሚ ተተዓርቐኒ ትኸውን እዛ ናባኻ ደው ኢለያ ዘለኹ። ቅሰን የና ሓወይ፣ ባዕለይ ዋሕሰካ። እወ፣ ከመይ ቀኒኻ ኸ? ኣምላኽ መስገን የኒ፣ ሰላም ሰላም። ይርዳእኒ እዩ፣ ቢዚ ኢኻ ዘለኻ፣ ሕጂ እውን ኣብ መገሻ ኢኻ ዘለኻ፣ ኣብ ቱር ኢኻ ቀኒኻን ዘለኻዮ ሕጂ እውን፣ ኣይ ቲንክ ካብ ዓዲ እንግሊዝ ወፃኢ ይመስለኒ። እወ፣ ኣብ መገሻ እየ ዘለኹ፣ ገርመካ። እወ፣ ከመይ ይኸይድ ኣሎ መገሻ? ከመይ ይኸይድ ኣሎ ቱር? ትሕጎስ ዘለኻ? ብጣዕሚ ጽቡቕ፣ ኣምላኽ ይመስገን የኒ ሓወይ፣ ቤላ ኣሎ፣ ቤላ ኣሎ። ካብ ማራ ምሕጓሲ እቲ መን እዩ ምሳይ ዘዕልል ዘሎ ሎማዓንቲ ከፋልጦም ኦረዲ ረስዐ። ሓላላት ተስፋኣለም ኣረፋይነ ቆርጫጭ እዩ ምሳና ዘሎ። ዕድመ ኣኽቢርካ ቆርጫጭኖ፣ ሕራይ ኢልካ ኣብዚ መድረኽ እዚ ምቕራብካ ከዓ ብሽመይን ብሽም ኣያይን ብሽም ክሻን ብሽም ኩሎም Thank you, thank you. ከመስግነካ ኣነ እውን ንብምልኦም ሰማዕትኻ፣ ተኸታተልትኻ፣ ቲፎዘይ፣ ንመላእ ህዝቢ ኣብ ውሽጥና ወፃእን ከዓ ሰላም ሰላም እብሎም። እስከ ንገረኒ ቆርጫጭኖ፣ ሓንቲ መዓልቲ ሕፅር ኣቢለ ኣብ መንጎ ኮንሰርት ከለካ ደዊለልካ ነይረ እሞ፣ ሓንቲ ስለ ዝገረመኒ እየ። ብሓንሳብ ብዙሕ ደርፍታት ኣውፂኻ እሞ ከዓ ኩሉ ዘመናዊ ኮይኑ ፀኒሑ። ሕጂ እዚ ደኣ እሞ ከመይ ክቕበሎ እዩ እዚ ህብረተሰብና ኢለካ። ባይ ዘ ወይ፣ ኣነ ሓደ ካብቶም ዘመናዊ ሙዚቃ ዝፈቱ እንዴ፣ ባዕለይ ከምታት ትፍትን እየ። እፈልጥ፣ እፈልጠካ። እወ፣ ሕጂ እቲ ቀንዲ ናተይ ጸገም ናብ ዘመናዊ ጥራሕ ምድፍአይ፣ እቲ ባህላዊ ስለ ዝብርትዓኒ ስለ ዘይመልኮ እዩ። ተረዲእካ? ያ፣ ያ። ሓደ ነቲ ባህላዊ ጽቡቅ ገይሩ ከቃንዮ ዝኽእል ምስዚ ከምዚ ዓይነት ድምፂ ግን ቆርጫጭኖ እዚ እናኸኣልካስ፣ ሓደ ስለምንታይ ኢኻ ናብቲ ናይ ዘመናዊ ደፊእካ? ካልኣይ፣ ከመይ ተቐቢልካ ቲፎዞኻ? እዋ፣ ከም ዝበልካዮ እዩ። ሞደርን፣ ኣነ ካብ መጀመርትኡ እውን ናይ ዘመናዊ ደርፊ እየ ዝፈልጣ እዛ ነብሰይ፣ ማለት ኣብ ፒያኖ ባራት ኢና ሓደ ኢልና ጀሚርና። ዋላ እኳ ኣብቲ ናይት ክለብ ዝፃወት እንተነበርኩ ግን ዝያዳ ኣብ ፒያኖ ባር እየ ሞደርን እንዳደረፍኩ እየ ጎረረይ ስሒለ ክብል እኽእል። ሕጂ እቲ ሕብረተሰብና ቁሩብ ኣብ ባህላዊ ኣብ ጓይላ እዩ ዳርጋ ተቓንዩ። እዚ ውሽጢ 20 ዓመት ከባቢ ዝክሮ ኣነ ኣብቲ ሓደ ኢልና ዝጀመርናሉ ንሕና ማለት እዩ። ስለዚ ኣነ ዘመናዊ ሙሉእ ሲዲ ክገብር ሓሳብ ካብ ዘንቅል ዳርጋ 14 ዓመት ገለ ኣቢሉ ክኸውን እዩ። ቻለንጅ ሓደ ከቢድ ቅልስ ከም ዝገጥመኒ እናፈለጥኩ እየ እጅምሮ፣ ኣብ መንጎ ጓይላ እትው ኣቢለ ሲዲ ሰርሕ፣ ምናልባት እዞም ስፖንሰርስ ኣብ ደገ ኮይኖም ሲዲ ናትና ዝዝርግሑ ዝነበሩ እውን መብዛሕትኦም ኣብቲ ግዜ እቲ ቅድሚ ዩቲዩብ ምምፅኡ ማለት እዩ። ክንደይ ጓይላ ኣለዋ ኢሎም እዮም ዝሓቱኻ። ሕጂ እንታይ ማለቶም እዩ ሕጂ? ስለምንታይ ከምኡ ኢሎም ይሓቱ? እቲ I don't know፣ ጓይላ ዘለዎ ይመርፁ ካብ ዘመናዊ። ምናልባት ሓሙሽተ ዘመናዊ ሓሙሽተ ጓይላ ተልካዮም፣ ኖ፣ ሸውዓተ ጓይላ ሰለስተ ዘመናዊ ክኸውን ኣለዎ ይብሉኻ። ሕጂ ብኸምዚ ምስቲ ፋይናንሻል ተውፅኦ ሃልክታት ገለገለ ቁሩብ ትቕየድ። እንዳደለኻዮ ዋላ ጓይላ፣ ዝበዝሐ ጓይላ ጌርካ ትዝርግሖ፣ ከምኡ እናበልና ንኸይድ ነርና። ሕጂ ግና ናብ ስደት ኢለ ሓደ ኢለ ኣብ ዝጀመርኩሉ ግዜ በጋጣሚ ኮይኑ ኣርባዕተ ሓሙሽተ ዘመናዊ ሰሪሐስ ኢለ ኮፍ ኣቢለዮ። ገለ ጓይላታት በዓል ንኣመሎም፣ ኣጆኺ፣ በቃ ከለ ገለ ዝሰርሓኩሉ ማለት እዩ። ከም ገለ ኢለ ጥዑም እዛ ኣስመራ ዶ ዲሲ ምስ ዘርጋሕክዋ ኣርባዕተ ከዓ ተሪፈን። በዓል ኣብዛ ሲዲ ገይረየን ዘለኹ ስለ ደቅና፣ ፍቕረይ፣ ገለመለ ዝብላ ማለት እዩ። ሕጂ ኣጋጣሚ ምስ ኣማን ንዕልል ኮፍ ኢልና ኣብ ሓደ ቦታ፣ ኣርባዕተ ዘመናዊ እንድሕር ኣሎስ ወሲኸስ ሲዲ ደይ ንገብራ ገለመለ ገለ ኢልና ዕላል ንጅምር እሞ፣ ዋ፣ እሱ ከዓ ሓቂ ዘረባ ፑሽ ይገብረኒ። ብኣኣ ሓሳበይ ቅድሚ ናይ 14 ዓመት ሓሳብ ዝነበረኒ ተፀሚመ ክውዳእ ኣለኒ። እቲ ሰብ ይስምዓዮ ኣይስምዓዮ ግን ዘመናዊ ጥራሕሲ ክገብር ኣለኒ። መጀመርያ መጀመርታ ንውሽጢ ናይ ውሽጣዊ ዕግበት ንዓይ ኢለ እየ ሰሪሐ እዛ ሲዲ። ብድሕሪኡ ነቲ ህዝቢ እውን ቁሩብ ካብቲ ጓይላ ውፅእ ክብል ኣለዎ። ኣብ ጓይላ ጥራሕ ጓይላ ጥራሕ ጓይላ ጥራሕሲ I don't know፣ ከም ኣርቲስት ከም ቆርጫጫ ኣይቅበሎን እየ። ብከምዚ ተበጊሰ ዝሰራሕክዎ ስራሕ እዩ። እቲ ህዝቢ ከዓ ፅቡቅ ተቀቢልዎ። ከም ዝበልካዮ ኣይ ከምቲ ጓይላን፣ እቲ ጓይላ እዩ እቲ ሰብ ዝያዳ ታሽሙ ዝገብሮ ስቲል ስጋ ሕጂ። ግን ከምዚ ከማይ ካልኦት ዓበይቲ ደረፍቲ መሳቶይ ብዙሓት ዘለና ከዓኒ ነቲ ሞደርን ሲ በዚ ኣጋጣሚ እዚ ክንፀቕጠሉ ንሕና ኢና ክንቅይሮ ንኽእል ነቲ እዝኒ ናይቲ ሕብረተሰብ። ስለዚ በዚ ኣጋጣሚ እዚ ከዓ ዝላበዎ ኣብ ሰብ ከዓኒ ፅቡቅ ፊድባክ ረኪባ፣ ፅቡቅ ኣላታ ሲዲ፣ ፅቡቅ ግብረ መልሲ ረኪበላ። ናትካ ሕጂ ዘይኮነ ቆርጫጪ ነው እታ ፅብቕተይ ትብል ደርፊ ሓንቲ ካብተን ደም ዘውፃኽዋ እያ ኣብዚ ክፃወታ። ዝበዝሓ ደቂ ኣንስትዮ ዝመርፃ ዝነበራ እያ። ባይ ዘ ወይ መደብ ሽኮሪናታት ኢለ ክጅምር ከለኹ ኣብዚ ድምፂ ራድዮ ኤረና ብ2009 ናይ ኢንግሊሽ ናይ ኢንተርናሽናል ደርፍታት ንክፃወት እየ ተፀዊዐ መፅየ። ብሰንኪ ቆርጫጭ ዝብሉ ወዲ ዘዝሰምዕዎ ደዊሎም እናፀሓፉ ናብ ራድዮ ኤረና ናይ ቆርጫጭ ጋብዘና። ተዘይተጋጊ ኣርባዕተ ሰባት ነይሮም ዝምረፁ ደርፎም ናንስቶፕ። ሓደ የማነ ባርያ እዩ፣ ካልኣይ ኣብርሃም ኣፈወርቂ፣ ሓደ ከዓ ነይሩ ፍፁም ዮሃንስ መተዓቢተይ ትብል ደርፊ። ፍፁም ዮሃንስ። ሓንቲ ዝበዝሐ ከዓ ናይ ቆርጫጭ ማለት እዩ። ኖ ኖ፣ ሲሪየስሊ፣ ኖ ኖ፣ ትሰምዖ ነርካ? ቴንክ ዩ ሓወይ። እሰምዖ ነይረ እየ፣ እሰምዖ ነይረ እየ፣ እከታተሎ ነይረ እየ ኣብ ኣስመራ ከለኹ። እንጆይ ድገብሮ ናትካ እከታተሎ ነይረ እየ ሓወይ። ቴንክ ዩ። ኦኬ፣ ሕጂ ኣብ ኣስመራ ኮይንካ ክትሰምዖ ከለካ እዚ ድምፂ ራድዮ ኤረና ሲ መንግስቲ ኤርትራ ዘይውንኖ ሬድዮ ስቴሽን እዩ፣ ኖ? ከመይ ይስምዓኩም ነይሩ? እንታይ ይረኣየኩም ነይሩ? ብደገ ዝመፅእ ድምፂ። ሕጉስ ኮይነ ይሰምዖ ነይረ። ዋላ ሬድዮ ኤረና ዋላ ኣሰና ዋላ ዝተፈላለዩ ዝመፅእ ነበረ ብመንግስቲ ኤርትራ ዘይቅየድ ዘበለ ኩሉ በዓል ኮታ ኩሉ ከታተሎ ነይረ እየ። የንኻ ከታተለካ ነይረ፣ ይሰምዖ ነይረ። ብዛዕባ ትዛረቦ፣ ተዕልሎ፣ ትስሕቆ ገለመለ ካብቶም ቀንዲ ቲፎዞኻ ዝነበርኩ እየ፣ ዝነበርኩን ዘለኹን ስቲል። ዳርጋ ሰንበት ሰንበት እየ ብኣኻ ዝበኣስ ነይረ ምዘን ኩለን ሽኮሪናታት ደርፍኻ ዝመርፆ ነበራ። ቴንክ ዩ የኒ ሓወይ፣ ኣነ ዝፈትወን እንደ ንኩለን ሰላም በለለይ በዚ ኣጋጣሚ። إذاعة إرينا، صوت مستقل لإريتريا. ሓላላት፣ ኣብ ድምፂ ራድዮ ኤረና ኢና ዘለና። ምሳና ሽኮሪና ሓውና ስነ ጥበባዊ one of the best ተስፋኣለም ኣረፋይነ ቆርጫጪኖ እዩ ምሳና ዘሎ። ተስፋኣለም ሓወይ፣ ግዜ ከምዛ ትሪኣ ዘለካ እዩ ዝእወናት ሓቀይ። ቀደም ንስኻ ንመንግስቲ ኤርትራ ወኪልካ ኣብዚ ፌስቲቫላት ገለ ትመፅእ ትፃወት ነርካ ኢኻ፣ ሓቀይ ተዘይተጋግየ? ኦኬ፣ ሕጂ ክትመፅእ ከለካ ቀደም ኣብቲ ኣፍ ደገ ናትካ ፌስቲቫል ትገብረሉ ዘለካ ደለይቲ ፍትሒ ጠጠው ኢሎም ሰላማዊ ሰልፊ ገብሩ፣ ኣንፃርቲ ፌስቲቫላት ጠጠው ይብሉ፣ ኣንፃር እቲ እስኻ ኣብቲ ውሽጢ ኮይንካ ተብሎ ዘለካ። ሕጂ እንታይ ክብለካ ደልየ፣ እቲ ሰላማዊ ሰልፊ ምግባር ኣንፃር እቲ ብስርዓት ህግደፍ ዝዳሎ ፌስታታት ጠጠው ኣይበለን። ሕጂ ኣብ ውሽጢ ኮይንካ ክትዕዘብ ከለካ እንታይ ኮን ዝስምዓካ ነይሩ ኸውን? At the same time ነዞም ሕጂ መፂኦም ካብ ዓዲ ብመንግስቲ ኤርትራ ተላኢኾም ዝፃወቱ ዘለዉ ምርኢታት ዘርእዩ ክፈልጥ ምደለኹ፣ እንታይ ኮን ዝስምዖም ይኸውን? What do you think, how they feel? ያ፣ የኒ ሓወይ፣ ኣነ ክነግረካ ሓደ እቲ ትኽክል እቲ ሓቂ ድፍን ይብለካ እዩ። እቲ ሜድያ ዘይምህላው፣ ኣብታ ውሽጢ ሃገር ሲ እቲ ሜድያ ዘይምህላው እቲ ሓቂ የዕበጠካ እዩ። ዋላ እቲ እንዳረኣኻዮ እቲ ኩነታት ክፉእ ከሎ ግን ኣብ ገለገለ ከዓ ዝሕባኣካ ነገር ኣሎ። እቲ ዝና እቲ ናይ መጀመርታ ከዓኒ ሆ ሆ ሆ ስለ ዝብለካ እቲ ሰብ፣ እታ ወፂኻ ትምለሳ ንዓኻ ዓባይ ነገር እያ። እምበር ወላ ሓንቲ እኮ ሽምካን ዝናኻን ሸይጥካ ኢኻ ትምለስ። ዋላ ብመልክዕ ጎስጓስ ዳ እዩ ዝርአ እምበር ወላ ሓንቲ ነገር ታሽሙ የብሉን። ኣነ ርዳእኒ እዩ እዞም ተላኢኾም ዝመፁ ከምዚ ከማና ንሕና ኣብ ዝተፈላለየ ዓዲ ጎስጓስ ገይረ ኣሜሪካ፣ ካናዳ፣ ኤሮጳ ብምልኡ ሰለስተ ኣርባዕተ ግዜ ተመላሊሰዮ። እቲ ደላይ ፍትሒ ማዕዶ ኮይኑ ክዛረብ ከሎ ክሰምዖ ከለካ ገለ መለ ውሽጥኻ እታ ሓቂ ትነግረካ እያ። ሰብ ሰብ ክሳብ ዝኾነ ሕልና ትበሃል እግዚኣብሄር ዝፈጠረልና ካብ እንስሳ ትፈልየና ሓንቲ እሳ ጥራሕ እያ። ሕልና ስለ ዘለና ነመዛዝን ኣብ ውሽጥና ኮይና ከዓ እታ ሓቂ ትነግረና እያ። ሕጂ ኣብ ግዜ ቁሩብ ውስ እንዳወሰደ እንዳበርሃልካ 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 ከይድ እዩ። ሕጂ ነቶም ሕጂ ድመፁ ዘለዉ ካልኦት ካልኦት እቲ ሆይ ሆይታ እቲ ጣቕዒት እቲ ወዲ ህዝቢ ወዲ ገለ ድበሃል ነገር ኣሎ። መዓት እንዳተሓቆፍካ እንዳተሰዓምካ መዓት ገለ መለይ የስክረካ እዩ። ናቶም ኣይኮነ ነገርመኒ ናይቶም ነቲ ስርዓት ገዲፎም ኣብ ደገ ኮፍ ኢሎም ኣብተን ክልተ በዓላት ዕቑባ ዝሓቱ ናቶም እዩ ዘገርመኒ። እቲ ሓቂ እናፈለጥዎ ምሳና ኮይኖም ዝዛረብዎ ዘረባ ክትሰምዖ ከለካ ካሊእ እዩ። ሕጂ ተቐይሮሞ ዘሎ ከዓ ካልእ። ሕጂ እቲ ሓቂ እንዳበርሃልካ እንዳበርሃልካ ስለ ዝኸይድ ኣነ ኣብቲ መጨረሻ እንዳረኣኽዎ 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 ምስ ኮድኩ እቲ ውሳነ ወሲነ ማለት እዩ። እዞም ዝመፁ ዘለዉ ከዓኒ እቲ ሓቂ ዝጠፍኦም ኣይመስለንን። ናይ ግዜን ሰዓትን ጉዳይ እምበር ኩሎም ከም ዝገድፍዎ ይፈልጥ እየ። 100% ኩሎም ከም ዝገድፍዎ ይፈልጥ እየ። ሕጂ እንታይ ትብል እዩ ቀንዲ እቲ ፀገም? ሕጂ ኣነ ከም ቆርጫጭ ከም ኣርቲስት ዝስማዓኒ ነገር እንታይ ትብል እንታይ ተምሎ ቃል ኣብተን ደርፍታትካ ሲ ንፅባሕ ንግሆ ዘሕትቱኻ ንፅባሕ ንግሆ ዘሕፍሩኻ ርእስኻ ዘድንኑኻ ክትብል የብልካን ማለት ኲናት ክመፅእ ይኽእል ገለ ክመፅእ ይኽእል ብዙሕ ነገር ክትብል ትኽእል ኢኻ። ግዜ ተቀያየራ እዩ። ግዜ ተቀያየረ እዩ። ፅባሕ ንግሆ ርእስኻ ዘድንን ፅባሕ ንግሆ ዘሕፍር ቃል ክትብል የብልካን እምበር ፅባሕ ንግሆ እዚኣቶም እዞም ድመፁ ዶ ክተርፉ እዮም። እቲ ስርዓት ኣካይዱ ክሳብ ዘይቀየረ 100% እመነኒ ክተርፉ እዮም። ያ እምበር ዝስማዓና ውሽጥና እቲ ሓቂ ነግረና ነይሩ እዩ። ግዜ ኣኺሉ ከዓኒ ነለካ። ነፃነትካ ትርኢ ኣለኻ ማለት እዩ። የስ ኣምላኽ ይመስገን። ቆርጫጪኖ ሕጂ ሓደ ካብቶም ናፅነቶም ዝኽየፍሉ ዘለዉ ዝሕጎስሉ ዘለዉ ኢንጆይ ዝገብርዎ ዘለዉ ሓደ ንስኻ ኢኻ። ምክንያቱ ኣብቲ ናብትን ከይትከየበልካ ናይ እስኻ ከም ስነ ጥበባዊ ሲ ቀንዲ እቲ ሞያኻ እቲ ምድራፍ ኮንሰርት ምድላው እንድዩ። ብኸምኡ ከዓ ብዙሕ ግዜ ኣክቲቭ ኮንካ ርእየካ ኣለኹ። ተዘይተጋግየ ኣብ ጀርመን ክትመፅእ ኢኻ ሰሚዐ ኣለኹ። ዋላ ሆላንድ እውን ለንቅነ ኣለካ። I think ዕለት 27 ናይዚ ወርሒ እዚ ይመስለኒ። ሆላንድ ዕለት 27 ኣላ። ኦኬ። ሕጂ ኣክቲቭ ኢኻ ዘለኻ ኣብ ኩሉ ትሳተፍ ጠጠው ኣይበልካን ካብቲ ሞያኻ። At the same time ተስፋ ኣለም ሓወይ ስታይ እንደ ክዛረብ ዘለ ምሳኻ ባህ ዝበለኒ። ድሌትካ። ኦኬ ሕጂ ኣብዚ ብዙሕ ካምፔይን ኣንጻርካ የንብብ ይሰምዕ ከማን ሓደ ስለምንታይ እዩ ከምኡ ማለትሲ እንታይ ይጥቕሞም ኢልካ ትሓስብ? ዎ ከምዚ ብዛዕባኻ ከምዚ ኣንጻርካ ኣይትኺድዎ ኣይተብልዎ ኣብቲ እስኻ ትፃወቶ ኮንሰርት ክብሉ ከለዉ ሲ ታንክስ ቱ ጋድ ክሳብ ሕጂ ከም ዝረኣኽዎ ኣይተዓወቱን። ግን ከመይ ይስማዓካ? ዕንቅፈካ ዶ ትጉሂ ዶ? እስከ ንገረኒ ብዚ። እዋ የኒ ገርመካ እዩ። ሓደ የመስግኖም ስለቲ ኣድቨርታይዝመንት ክቕፅልዎ በዚ ኣጋጣሚ ዝቐፅልዎ እየ ዝብሎም። ከም ሰብ እቲ መጀመርታ ዋ ንዓይ ንሓደ ቆርጫጭ ዶ ክንድዚ ታሽሙ ትብል ኢኻ? ኣነ መን ምዃነይ ዝፈለጥኩሉ ግዜ እዩ ባይዘወይ። ኣነ ኣይፈልጥን እየ ነይረ ቆርጫጭ ኣበየናይ ደረጃ ኣለኹ እንታይ እየ ከመይ እየ ኣይፈልጥን እየ ነይረ። ስቕ ኢለ ከም ዝሰርሕ ጥራሕ እዛ ነብሰይ ዝፈልጣ ከም ኣርቲስት ማለት እዩ። ኣነ መን ምዃነይ ኣላልዮምኒ። ብዙሕ ዘረባ እዩ ተዘሪቡ ባይ ብዙሕ ዘይተባሃለ ነገር የለን። እቲ መንእሰይ ነቂሕሉ እቲ ህዝቢ እውን ነቂሕሉ እዩ። ገለ ገለ እናፈለጡ ክፅይቁ እናፈለጡ ምናልባት ስለ ዝፀረፉኒ ወይ ስለ ብኣይ ዝተዛረቡ እቲ ሃገር ናቶም ጥራሕ ኮይና ትስምዖም ሰባት ኣለዉ። ነዞም ሰባት እዚኣቶም ኣብ ሕልሚ ኢኹም ዘለኹም እሞ ተበራበሩ፣ ተስኡ ምባል ጥራሕ እዩ። ከም ሰብ ዝስማዓካ እዩ። እንታይ እዮም ኮይኖም ገሊኦም እናፈለጡኻ መን ምዃንካ እናፈለጡ ንኸዓናቕፉ ሓደ ሓደ ግዜ ዝዛረብዎ ዘረባ ሲ ወዲ 5 ዓመት ዘይዛረቦ ዘረባ እዮም ዝዛረቡ። ተረዲእካ። ንወያነ ክሕግዝ ኢሎም ንኣታዊ ኣነ ቆርጫጭ ሓደ ሰብ ሕጂ ሓደ ኢለ ናብራይን ህይወተይን ዝመርሕ ዘለኹ ሲ ሕስብ ተበልካዮ ሲ ብጣዕሚ እዩ ዘገርመካ። ምናልባት ግን እታ ሲትዌሽን፣ እታ ኩነታት ህይወት፣ እታ ዘላ ኣጋጣሚ ክጥቀሙላ ብዝብል ዘምፅዎ ቃላት እዩ። ስለዚ ንዓይ ዝዓናቐፉኒ ነገር የብሎምን። እኳ ደኣ መሊሶም ኣድቨርታይዝ ገይሮምለይ። ክሳብ ሕጂ ከዓኒ ምስ ህዝበይ ማሙቕ ፍቕሪ ዘለዎ ዕግርግር ዘይብሉ ኮንሰርት እናሰራሕኩ ኣለኹ ስጋ ሕጂ ማለት እዩ። ተስፋ ኣለም ሓወይ፣ ሕጂ ሶሪ ቋሪፀካ፣ ኣርመኒ ድሕሪ ጋገ ኣለኹ። ኦኬ። ኦኬ። ንሓንቲ ጥዕምቲ ድምፃ ትግራወይቲ ሰናይት ሽማ ተዘይተጋገ እዋ እዋ። ደርፊ ከም ዝሰራሕካላ፣ ዓደይ ወይ ሃገረይ ኢላ ዝደረፈት ገለመለ፣ ሓቂ ድዩ እዚ ዋላ ከመይ? እዚኣ ካብ ብዙሕ እንድያ ዛሪባ። ገለገለ ዋላ ካብ ቀረብተይ ስጋዕ ከምዚ ተፀበናን ገለመለ ዝብሉካ ሰባት ኣለዉ። ኣነ ዘያማይ እየ፣ ደራፋይ እየ፣ ድምፃዊ እየ፣ ኣርቲስት እየ። ኢንፋክት እዛ ናይ ሰናይት ቅድሚ እዚ ኩነታት ምጅማሩ ዝተሰርሐ ስራሕ፣ ክልተ ዜማ እየ ሰሪሐላ። ሓደ ሰብ እዩ መዊልዎ ነቲ ስራሕ፣ ክልተ ዜማ ከዓ ሰሪሐ ሰዲደላ። ሕጂ ኣነ ምናልባት ዜማ ክሰርሕ ከለኹ ኣብ ኣፈይ ዝመፀኒ ቃላት፣ ዋላ ኣርማድዮ ቅድሚ ተዳልዩ ኣርማድዮ ኢለ እየ ስኢለ ዝመልኦ ነቲ ዜማ። ብኡ ሰሪሐ ሰደሉ። እቲ ሰብ ከዓኒ እቲ ዜማ እንተ ደኣ ፈትዩ ተቐቢልዎ፣ ተደልዩ ፍቕረይ ይበለሉ፣ ተደልዩ ኣቦይ ኢሉ ይድረፈሉ፣ ንዑ እዩ ዝምልከት። ኣብ ግጥሚ ኣይቅይዶን እየ ኣነ። ክልተ ዜማ ናይ ፍቕሪ ብኣፈይ ሰሪሐ ሰዲደላ። ወላ ሓንቲ ግጥሚ የብሉን። ኣነ ገጣማይ ኣይኮንኩን፣ ዘያማይ እየ። ነዊሕ ኮይኑ እንታይ ጌርክዮ ገለ ጌርክዮ እውን ኣይበልክዋን። መጨረሽትኡ ኣብ ዩቲዩብ ከም ሰበይ እየ ርእየዮ። ዋ ሰሚዐዮ፣ ዓደይ ኢላ ደሪፋቶ ድሌታ ትግበሮ። እቲ ዜማ እዩ ናተይ፣ እቲ ግጥሚ ናተይ ኣይኮነን። ሕጂ ገለገሊኦም ግጥምን ዜማን ገይሩ ሂብዋ ገለመለ ዝብሉ ሰባት ኣለዉ፣ ሰማዕክዎም። ፃዕዳ ሓሶት እዩ። ኪነዝ ወላ ሓንቲ ሓቂ የብሉን። ኣነ ከምኡ ክገብር ኣይክእልን እየ። ገጣማይ ኣይኮንኩን፣ ዘያማይ እየ። ንዓይ ምናልባት ከም ኣርቲስት ሱዳናዊ መፂኡ እንተ ደኣ ዜማ ግበረለይ ኢሉኒ፣ ዋ ጥራሕ ዜማ ይፍተዎ ሰርሓሉ። ተረዲኤካ፣ ተረዲኤካ። ሶ እቲ ሓቂ እዚ እዩ። ነዚ ወላ ሓንቲ ካልእ የብሉን። إذاعة إرينا، صوت مستقل لإريتريا. ሓላላት፣ ኣብ ድምፂ ራድዮ ኤረና ኢና ዘለና። ምሳና ሽኮሪና ሓውና the one and the only ተስፋ ኣለም ኣረፋይነ ቆርጫጪኖ እዩ ምሳና ዘሎ። ተስፋ ኣለም ሓወይ፣ ሓንሳብ ሓንሳብ እንድሕር ዕላል ጀሚረ maybe ናብ ዘየድሊ እንድየ ዝኸይድ፣ ኣመለይ ይኹም ኣይትሓዘለይ ኢኻ። ንፋለጥ ኢና እና ዓርከይ። ቀንዲ ንዓይ ዝግድሰኒ ኣብዚ ሰዓት እዚ ማእለያ ዘይብሉ ኮንሰርትታት ናትካ እዩ ተቐሪቡ ዘሎ። ከምዚ ሊስታ ዝረኣኽዎ ዳርጋ ሙሉእ ኤውሮጳ ተበልኩስ፣ እስከ ባዕልኻ ንገረኒ። ኣነ ሓንቲ ሒዘያ ዘለኹ ኣብ ሆላንድ ዕለት 27 ናይዚ ወርሒ እዚ ምርኢት ከም ዘለካ፣ ንስኻ ናብቲ ናይ ምምሕዳር ደዊለ ግሪን ላይት ኣምፅኤልካ እየ። Don't worry, okay? ጠዋል ቅሰን እየ ንዓርክ። ዝኽልክለካ የብልካን፣ ኦኬ? ያ፣ ኣብ ኩሉ ዳርጋ ኣብቲ ቅድሚ ሕጂ ዝኸድክዎ እውን ዳርጋ ኣብ ገለገለ ዓድታት ኣለኒ። ሕጂ ኖርወይ ኦስሎ ኣለኒ፣ በርገን፣ ስታቫንገር፣ ሆላንድ ከም ዝበልክኻ፣ ጀርመን ኣብ ኣርባዕተ ሓሙሽተ ዓድታት ምስ ፍራንክፈርት ሓዊስካ ማለት እዩ። ኣብ ስዊዝ እውን ኣለኒ ፀወታ፣ ኣብ ጥልያን፣ ኣብ ሽወደን፣ ፍራንስ እውን። ስለዚ ብሕጂ ዳርጋ ጅምር እየ ዘለኹ። ዋው። እዞም ኩሎም ቲፎዞ ናትካ ሕጂ I hope ኣብዞ ዘለዉ ዓዲ ተዳልዮም ክህሉ ቆርጫጪኖ ይመፀኩም ኣሎ። ሓንቲ ነገር ብኻ ክነግረካ ዝገርመካ ሲ ኖርማሊ ምስቲ ናብቲ ስታይ ደኣ ክመለሰካ ሕጂ እምበር ምስቲ ስርዓት ክትፃወት ፀኒሕካ ከተገልግል ፀኒሕካ ካብኡ እንድሕር ኣልግስ ኣቢልካ ኣውቶማቲካሊ እቶም ዝጣቕዑልካ ዝነበሩ ካባኻ ይእለዩ እዮም። ተረዲእኻኒ? ሕጂ ምክንያቱ ከምዚ ሓደ ከም ዝኸዳዕ ኢኻ ክትረኣይ ሽዑ ማለት እዩ። ዘይሃገራዊ። እንታይ ከደይ ትበሃል? እወ፣ ግን ኣብታ ናትካ ትገርመኒ ስቲል እቶም ናትካ ቲፎዞ ዋላ ናይ ቀደም ዝነበሩስ ናይ ብሓቂ ሙዚቃ ዘፍቅሩ ሉዝ ኣይገበርካዮምን ስፋለም ሓወይ። ይርእዮ እየ ዋላ ኣብቲ ውፅኢት ናይ ዩቲዩብ ድዩ ዋላ ኣብቲ ተዳልዎ ምርኢታት ሲ ይመፅኦም። እንታይ ስለ ዝኾነ እስከ እንታይ ትፍለሊ ኢልካ ትሓስብ? ዋላ ሓንቲ እንታይ እየ ኣለዉ ከም ዝበልኩኻ ከምዚ እቲ እኩይ ሲ ነቲ ሓቂ ከይፈልጥዎ ሲ እንተ ልቦናኦም ደፈኖም ይብል መፅሓፍ ቅዱስ። ገለገለ ኣለዉ። ዘገርመካ ነገር እዩ በቃ። እሞ ከዓኒ ማንካ ዘየልዕሉላ ነቲ ሃገር ክዛረቡ ክሰምዖም ከለካ ሲ ድምፂ እዩ ዝብለካ። እንተቲ ካልእ ካልእ ግን እቲ ሓቂ ፈልጣ እዩ። እቲ ሓቂ እኮ ኣብ ደገ ኮይኑ ዝዛረብ እምበር ኣብ ኮበርትኡ ምስ ኣተወ እታ ሓቂ ውሽጢ ኮይና ኣንታ ትጋገ እኮ ኢኻ ነርካ ኣንተ ወይ ከምዚኣ እያ እኮ እታ ሓቂ ትብሎ እኮ እያ። ብጀካ እዞም ዝብለካ ዘለኹ ገለገሊኦም ድፍን ዝበሉ ምናልባት ንዖም ካብ ክተረድእ ኣብ ጫካ ኣቲኻ ምስ ኣራዊት ተረዳዲእካ ምንባር ይቐልል። በቃ እቲ ኣንታ ከምዚ ተበልካ ናው ኣይኮነን። ንቆርጫጭና ሓንቲ ነገር ኣላ። ገለ ነገር 10 ግዜ እንድሕር ደጋጊምካዮ ገለ ሳላታ እያ፣ ተረዲእኻኒ? እንድሕር ሰብ ደጋጊሙ ዋላ ዘይኮነ ነገር ገለ ተርፍ እዩ ኣብ ገለገለ ሰባት። ንኣብነት ሕጂ ሓንቲ ንዓይ ኬፍ ዘይሃበትኒ ማለት እዩ ወይ ከተብርሃለይ ዝደሊ፣ I'm sorry ከምኡ ኢለ ዝሓተካ ዘለኹ ቆርጫጭኖ ኣቕሪበ እየ። ክፀርየሎም ከዓ ነዞም ኩሎም ፈተውትኻ ሓንሳብ ሓንሳብ ኮንፊውዝ ክኾኑ ዝጀመሩ ምእንቲ ክፈልጡ። ተስፋ ኣለም ሓወይ ኣንፃር ሃይማኖት ምስልምና ዲኻ ወይ ከምዚ ትግርኛ ዝዛረቡ ጥራሕ ተዘይኮይኑ ገለ ከምኡታት ኣለካ ድዩ? ነበር ነበር፣ ሓሲበዮ እውን ኣይፈልጥን እየ። እዚ ሓንቲ ሓፍትና እያ ተዛሪባቶ፣ ሓደ ሰብ ይሰዲድለይ ኣይተፀበኽዎን ካብኣ። እንታይ ሓሲባ ኢኹም? ምናልባት ቅድሚኡ እቲ ዝነበረ ቅድሚ እዚ ኮንሰርት ምጅማረይ ዝነበረ ዘረባታት መዓት እንዲ እሰን ኣሪገን ዳርጋ 20 ዓመት ይኾ ሰብ ከምኡ ሰሚዕዎ ሰልችዎ እሰን ኣሪገን ምስራሕ ምስ ኣበያ ዘምፀቶ ቃል እዩ። ናይ ብልባ ካብ ሕልና ብልባ ተበጊሳ ተዛረበቶ ኣይመስለንን። ምናልባት እስኻ ከዓ እስኪ ከምዚ በለ ተባሂላ ክትከውን ትኽእል እያ። ፈልጦ እየ እቲ ኣካይዳ። ኣነ ፍፁም መንፈስ ቅዱስ ብዛዕባ ምስልምና ተዛሪበን የዕሊለን ኣይፈልጥን እየ። እስላም ኣሕዋተይ እዮም። ዝገርመካ ነገር ሲ ስሓቅ ኢና ሜትና። ሓደ ዓርከይ ኣብ ዝቕመጦ ሊቨርፑል ዝፈትዎ ዓርከይ ኣለኒ ጀማል ሽሙ። ኣይንፈላለን ኢና፣ መዓልታዊ ኣይንፈላለን ኢና። ዕላልና ሓደ ገለ መለ ገለ ሓደ ኣይንፈላለን ኢና። እዛ ነገር ምስ ሰማዓስ ክመውት ደልዩ ብስሓቅ። በርካ ኣብ ገዝኦም ኣብ ዒድ ኣብ ገዝኦም ምስ ሓንሳብ ንበልዕ ንሰቲ ኣብ ዓመት ኮን ጎራብት ኢና። ኩሉ ንጥፈታተይ ኩሉ ንጥፈታቱ ብሓንሳብ ኢና ንሰርሖ ኩሉ ነገር። ኣጋእዝያን እዩ ከምዚ ዶ ኣስላም ኣይፈቱን እዩ ዶ ገለ ብዙሕ ፈኪራ ምስክነይቲ እዩ። ኣይትጋገይ፣ ጌጋ እዩ፣ ጌጋ እዩ። ኣስላም ኣሕዋተይ፣ ኣስላም ቀረብተይ፣ ብምንም ተኣምር ክፀልኦም ሓሲበን ገሚተን እውን ኣይፈልጥን እሞ ብጌጋ ሕማቕ ዘረባ ተዛሪብኪ ተጋጊኺ በለለይ። ምናልባት ትሰምዖ እያ። ሽማ ምጥቃስ ኣየድልን እዩ። ምናልባት ኣነ ምሻሎ ካብ ምዘን ሓደ ፍሬኖ ዝበተኻ ኣነ ፍሬኖ በቲኸ ክፀድፍ ኣይደልን እየ። ኣይዛረብን ማለት ኣይትጋገይ ተጋጊኺ ምባል ጥራሕ እኹል። እሞ ምናልባት ካብ ሰዓት ሰዓኻ ተቋፃፀ እንዲ ቆርጫጪ ነው። ሽግር እኮ እዩ። ቆርጫጪ ነው። ኤርትራዊ ዶ ኣይኮንካን? ትግራዋይ ዲኻ? ኣነ ኤርትራዊ። ስለምንታይ ሓተካ ኣለኹ ትፈልጥ ኣለኻ? ሕጂ ምስቲ ንሓንቲ ትግራወይቲ ደርፊ ዝፀሓፍካላ ምስቲ ምናልባት ናይ ድንጋፀ ናብ ህዝቢ ትግራይ ዝወረደ እንታይ ዝበሃል ጭፍጨፋ ሓደ ክልተ ቃላት maybe ፅሒፍካ ትኾን ካብኡ ተበጊሶም ክኾኑ ክእሉ እዮም። ኩሉ ላጊቦም፣ ንስኻ ከምዘይ ኤርትራዊ፣ ንስኻ ከምዘይ፣ you know፣ ንስኻስ ትግራዋይ ምዃንካ እሱ እዩ። እንታይ እቲ ሽግሮም? ምናልባት ከምቲ ብዛዕባ እታ ዜማ እንተ ደኣ ኮይኑ፣ ካብቲ ቀዲመ ዝበልኩኻ እዩ። እሱ ኪኖ ወላ ሓንቲ ሓቂ የብሉን። ሓንቲ እታ ጸለመለም ኢሎም ድሓስብዋ ዋላ እንታይ እያ ከመይ ኣይርድኣኒ፣ ናብኣ እዮም ዘስፍሩ። ኣነ ተስፋለም ኣረፋይነ እበሃል። ኣኽርያ እየ ተወሊደ። ኣኽርያ ገጀረት ኣይኮንካ? ዝተወለድኩሉ ኣኽርያ እዩ። ፋዘረይ፣ እንዳ ኣሞታተይ፣ እንዳ ኣባሓጎይ ኩሉ ኣብ ኣኽርያ እዩ። ኣኽርያ ተወሊደ፣ ሰፈር ጀጋኑ፣ ሰፈር ሰሓቕ፣ ሰፈር ኣርቲስት። ምናልባት ንገጀረት እናተመላለስኩ ክሳብ ወዲ 9 10 ዓመት ነይሩ። ድሕሪ ሓደጋ ናይ ኣደይ ገጀረት ዓብየ ማለት ጠቕሊለ ንገጀረት መፅየ። ገጀረት ከዓኒ ኣብታ ጋጅ ትበሃል ሰፈር ሰሓቕ፣ ሰፈር ፍቕሪ፣ ሰፈር ጀጋኑ፣ ሰፈር ምትሕልላይ፣ ኣወዳቶም ኣዋልዶም ጀጋኑ። ገጀረት ንእሽተይ ጋጅ ትበሃል ከባቢ ከዓኒ ዓብየ። ዓደይ ከዓኒ ምናልባት ንሰብ ንፁር ክኾነሉ ካብ ድባርባ ንየማን እትው ኢልካ ዓዲ ባሮ ትበሃል ፅልማ ኤርትራዊ እየ። ሕጂ ነቲ ሰብ ንምድንጋር፣ ነቲ ሰብ፣ ኣነ ሕጂ ከምዚ ከምዚ ከምኡ ምባል ኣይኮነን። ነቲ ህዝብን ኣነ ንህዝበይን ንሃገረይን ጠጠው ዝበልኩ፣ ንፍትሒ፣ ንሰላም፣ ንፍቕሪ ዝቃለስ ዘለኹ ኣርቲስት እምበር፣ ሕጂ ጃማይካዊ ኮይነ፣ ትግራዋይ ኮይነ፣ ዋላ ዳሽሙ ኮይነ፣ እሱ ኣይኮነን ኣገዳሲ። ከምኡ ስለ ዝበልካኒ ሲ ወይ ከምኡ ስለ ዝበለትኒ ድመፅእ ለውጢ የለን። ኣብ ንሕድሕድና ክንፃረፍ፣ ኣብ ንሕድሕድና ክንተሓማመ፣ እታ ሓፍተይሲ ኣባይ ጅግና ትኸውን፣ እቲ ሓወይሲ ኣባይ ጅግና ይኸውን። ካልእ ዕማም እናሃለወና ከሎ ማለት እዩ፣ ተረዲኻኒ? ስለዚ ነቲ ሰብ ክተጋግይዎ፣ ምናልባት ንዓይ እንተ ደኣ ኣልዒሎም ቁሩብ ብዝና ክማቐሉሉ ደልዮም እውን ክኾኑ ይኽእሉ እዮም ኣብቲ ሚድያ። ስለዚ ብዘይከውን ሸቐጥ ግደፍዎ፣ ግደፍዎ። ዝገርመካ ተስፋኣለም ሓወይ፣ ቀንዲ ቀረባ ኣዝማድካሲ፣ ደቂ ሓቦታትካስ ኣባላት ናይ ሉላ ባንድ ምሳይ ዘለዉ እዮም፣ ኖ? በዓል ጃክ፣ በዓል ጃክ። ከም ዝብልዎ ኣለዉ ንቆርጫጭ እንታይ ምስ በልኩም ስሒቖም ተረዲእካ? እሞ ንሕና ከዓ ትግራዎት ኢና ማለት ኢሎም ተረዲ። ይገርመካ እዩ፣ ይገርመካ እዩ። ዘይፈልጥ፣ ኣነ ዘይፈልጥ ኮይነ ኣይኮንኩን ሓቲተካ። እንታይ ደኣስ ነቶም ከምኡ ኢሎም ብዛዕባኻ ዘውርዩ ዘለዉ ክሊር ምእንቲ ክኾነሎም እንድሕር ኣድላይ ኮይኑ እንተኾነ፣ ሲሪየስሊ ክነግረካ፣ ንስኻ ከምዛ ዝበልካያ ወዲ ጃማይካ ኩን ዋላ ትግራይ ኩን ዋላ ፓኪስታኒ፣ ቆርጫጭ ቆርጫጭ ኢኻ ንዓይ፣ ተረዲኻኒ? ተወዲኣ ሰብ ምዃነይ፣ ኣነ ምዃነይ እኹል እዩ። እንታይ ኣምፅኦ ኢኻ ስኢልካ ብኣይ ኤነርጂኻ ተጥፍእ። በቃ ደሎ እንዲ የለን፣ ሓደ ገለ ይብል፣ ሓደ ነቨር ኤቨር። ዋላ እቲ መንግስቲ ይፈልጠካኒ ይቅበለካኒ፣ ግደፍ፣ ስቕ በል፣ ንዓ ነቲ ህዝብኻን ሃገርካን ጠጠው በል። ተኽኢልካዮ፣ እንተ ደይክኢልካዮ፣ ዋ፣ እንታይ ገድሽካ? ኣነ ድፈልጠን መሓዙተይ፣ ቀረብተይ፣ ብዙሓት ኣለዉ። ንዓይ ምርካብ ስኢኖምሲ ንቀረብተይ ድፅሕፉሎም ሰባት እነግሩኒ እዮም፣ ምስሓቕ ገርመኒ። ንዓይ ካ ተገምጢለን ከዓኒ ካልእ እብላኒ። ኣብ ናተይ ፖስት ክገብሮ ከለኹ ከዓኒ ቆርጫጭኖ ገለ መለ ኢልካ ፅሕፋ፣ ኣብ ካልእ ከዓ ካልእ ፅሕፋ። ቀረብተይ ደገዛውተይ፣ ቀረብተይ ኣዕሩኽተይ። ሕጂ ኣብ ከምኡ ኣይንንበር። ኣብ ከምኡ ጥራሕ ኢና ክንነብር፣ ኮለል ክንብል። ስለዚ ከምኡ ስለ ዝበሉኒ ኮይነዮ ወይ ካልእ ማለት ኣይኮነን። እቲ ሓቂ እዚ እዩ። ሕጂ ተስፋኣለም ሓወይ፣ መብዛሕትኡ ግዜ ከም ሕጂ ናተይ ትዕዝብቲ እየ ዝነግረካ ዘለኹ። ብኣኻ ጥራሕ ዘይኮነሲ፣ ዝኾነ ይኹን ሰብ ኣንጻር ወይ ከዓ ንስርዓት ህግደፍ ዘይድግፍ ዘበለ ወይ ስፔሻሊ ከምዚ ብኡ ነርካ ጠንጢንካዮም ወፂኻ እሞ ከዓ ፍሪደም ናይ ነብስኻ ክትእውጅ ከለኻ፣ ፍትሒ እየ ደሊ ክትብል ከለኻ፣ ኩላታ ቀዳመይቲ ጸለመ ዘውፅዋ እዚ ወያነ እዩ፣ እዚ ትግራዋይ፣ እዚ ገለ። Why is that so? በቃ ንሳ እታ መሕበኢት ዘላ ሕጂ። እወ፣ ስለምንታይ እዮም ከምኡ ዝገብሩ ኢልካ ትሓስብ? ካልእ ገይሮም ከናሽዉኻ ይክእሉ? የለን፣ የለን። ዓቕሚ እኮ እዩ። ሓደ ብስል ዝበለ ከእምነካ ዝኽእል ቃሉ፣ ምናልባት ኣነ ንህግደፍ ገዲፈ ደላይ ፍትሒ ኣለኹ። ክመልሰኒ እንድሕር ደልዩ ብስል ዝበለ ኣተሓሳስባ ደእምን ዘረባ ኣምፂኡ ከእምነኒ ኢላ እዩ ዘለዎ እምበር፣ ዘሎ እንደ የለን ፀርፍን ዝለፋን ሓደ እቲ ሰብ ነቒሕሉ ሰልችዎ እኮ እዩ ዮናታን። ሰልችዎ እዩ። ግደፎም እቶም ሓደ ክልተ ከምቲ ቀዲመ ዝበልኩኻ። ሰልችዎ እዩ እቲ ሰብ። ሓንቲ ክብልዋ ዝኽእሉ ወይ ክሕብኡላን ከእምኑላን ዝኽእሉ ኢሎም ዝሓስብዋ ንሳ እያ። እምበር 20 ዓመት 30 ዓመት ዝወደይ ትግራዋይ እናበልካ ትነብር ኢኻ። ንዑ በጃኹም ንሕና ጉዳይ ኣለና፣ ጉዳይና ንፍታሕ። ስለዚ እሳ እያ እታ ምሕብት በቃ ወላ ሓንቲ ካልእ ሓንቲ የብሎም። إذاعة إرينا، صوت مستقل لإريتريا. ተስፋ ኣለም ሓወይ፣ ናብቲ ኣርት ክንምለስ እስከ ቁሩብ ከዓ ኖርማል ከነዕልል ናብቲ ሞያና። እወ፣ ውፃና እስኪ ምለሰና። እወ፣ እምበር ካብ ሸሓኒ ማይ ምምዛን እዩ። እሶም ከምዚ ኢሎም፣ ከምዚ ኢልካ፣ ከምዚ ይኮነን ክትብሎም ሲ። እወ። ሸሓኒ ማይ ምምዛን እያ። ተረዲእኒ። ኣነ ከምኡ ኢለ ዝሓተካ ዘለኹ፣ ድሕሪ ሕጂ ዝያዳ በቲ ትገብሮ ውፅኢት ናትካ ስነ ጥበብ ዳ እምበር ካልእ ማልእ ክሰምዕ ስለ ዘይደሊ እየ። ተረዲእኻኒ? Thank you፣ ያ። ብኻልእ ኣይኮንኩን ወይ ጠፊእኒ ኣይኮንኩን፣ ስለ ፅቡቅ ገይረ ዝፈልጠካ ማለት እዩ። ሕጂ ተስፋ ኣለም ሓወይ ናብቲ ስነ ጥበብ ክንምለስ፣ ክንደይ ጌርካ ኣለኻ እስከ ኣብ ስደት ሕጂ ካብ ኣብዚ ትተርፍ? ኣብ ስደት 2014 7 ወፂአ። ኦልሞስት ዳርጋ 8 ዓመትን ገለን ኮይኑ። ኦኬ። ከድና ኢና ሕጅስ። ንዓኻ እቲ ትደልዮ፣ ትሓልሞ፣ እቲ ቀንዲ እቲ ሞያኻ ንክትሰርሕ ሲ ጠቒሙካ ዶ ዋላ ጎዲኡካ ኣብዚ ስደት ምህላውካ? እዋ። ክገርመካ ቁሩብ እታ ንእሽተይ ሽግር ትብላ ናይ ስቱድዮ ነገር ጥራሕ እያ። ትደልዮም ሙዚቀኛታት፣ ትደልዮም ታሽሙ ከም ናይ ኣስመራ ኣይኮነን፣ ፅዋዕ ኣቢልካ ኦርጋኒስት ሞያ ዜማኻ ትሰርሕ፣ ከድካ ስቱዲዮኻ ገለ ገለ ትገብር፣ ኣብኡታት ቁሩብ ሽግር ኣለዎ እምበር፣ ንዓይ ወላ ሓንቲ፣ ወላ ሓንቲ፣ ወላ ሓንቲ ፀገም ዝበሃል የብሉን። ዝጎዳእካ ዋላ የብሉን። ወላ ሓንቲ ዝጎዳእኒ ነገር የብለይን። ከም ናይ ቀደም ኣይኮነን። ሕጂስ ኣብ ኢድካ እዩ፣ ብሞባይልካ ትሰርሖ ኩሉ። ሞባይልካ ዜማ ትሰደሎም፣ ሰሪሖም ይሰዱልካ፣ ድምፂ መሊእካ ትሰደሎም፣ ብኢንስታግራም፣ ብቴሌግራም፣ ወቴቨር፣ ብዝጠዓመካ። እወ። ኣቢሎም ሪከርድ ገይሮም ይሰዱልካ፣ ተወዲኣ። ስለዚ ፀገም ዘለዎ ኣይኮነን። እኳ ደኣ ናፅነተይ ደስ ኢልኒ ይድቅስ፣ ደስ ኢልኒ ኣብ ደስ ብለኒ ሰዓት ትስእ። ናፅነት፣ በቃ፣ እንድዒ፣ ኣነ መን ምዃነይ። እወ። ነዛ መሬት ሲ ንምንታይ መፅየላ ዘስተማቕረሉ ዘለኹ ግዜ። ሳንሱር ዘይብሉ ደርፊ ተውፅእ። ዋደ ሳንሱር ዘይብላ ድላይካ ትፅሕፍ። ዋ፣ ከመይ ዲና ሽግር ኣሕሊፍና? ሕጂ ተስፋ ኣለም ሓወይ፣ ሓንቲ ካብታ ኩሉ ሻብ፣ ንኣብነት ከምዚ ከማኻ ናብዚ መፂኦም ኣብ ደገ ኮይኖም ስቕ ዝብሉ ኣለዉ፣ ዘይዛረቡ። ተረዲእኻኒ? ዓገብ ዘይብሉ፣ ነዚ ስርዓት ኣይድግፉ ኣየብሉ፣ ኣፅቅጥ ዘብሉ ኣለዉ። ምክንያቱ ገለ ነገር እንድሕር ኢልና ሲ ክንሰርሕ ኣይንኽእልን ኢና፣ ብሎክድ ክንከውን ኢና ብኩሉ ኢሎም ዝሓስቡ ኣለዉ። ተረዲእኻኒ? እዋ። ሕጂ እዋ። ንስኻ እውን ከምኡ ክትገብር ትኽእል ነርካ እኮ ኢኻ። እስኪ ድገመለይ እኒ። ንኣብነት ምሽ ኣለዉ ስነ ጥበባውያን ይወፁ ካብ ኤርትራ። እዋ። ኣብዚ ምስ መፁ ወላ ሓንቲ ነቲ ስርዓት ኣይቃወሙ፣ እቲ ሓቂ ይዛረቡ፣ ወይ እቲ ዘውፅዎ ደርፊ it has nothing to do ምስቲ ዘሎ ህሉው ኩነታት፣ ንህዝቦም ኣይዘርዩ ምሽ ኣለካ። ሕጂ ከምቲ እስኻ ዝገበርካዮን ከምቲ ካልኦት ዝገብርዎ ዘለውን ኣይገብሩን እዮም፣ ኣፅቅጥ የብሉ። ምክንያቱ ገለ ነገር እንድሕር ጌርናስ ናብ ገለ ከፀግዑና እዮም እሞ፣ እዚኣ እንጀራና ክትጎድለና እያ ዓይነት እያ። ነዚ ከመይ ጌርካ ደፊርካዮ? ኣይትፈርሕን ነርካ? ሕጂ እንድሕር ምስ ደንበ ፍትሒ ወይ ገለ ወይ ኣንፃር ስርዓት ገለ ኢለ ደሪፈ ፀገም ክትመፃኒ እያ፣ ወይ ኣብቲ ናቱ ፌስታ እንድሕር ተፀዊዐ ዘይከይደ ከምዚኣ ክተብለኒ ትኽእል እያ ኢልካ ከመይ ጌርካ ደፊርካ ነዚ ነፂካ ሓሊፍካ? ሪስክ እያ ኖ? ረእዮም እንዶ እቶም ኣብቲ ደንበ ፍትሒ ዘለዉ ደረፍቲ። እቶም ናይ ብሓቂ ኣርቲስት እዮም። እቶም ናይ ብሓቂ ኣርቲስት እዮም። እቶም ኣብ ዓዶም መጥመጥ ዝብሉ ከዓኒ በቃ ዓቕሚ የለን። ናይ ዓቕሚ ጉዳይ እኮ እዩ። ሕጂ ዓቕሚ ትስእን ምሽ? እቲ ኣስመራ ዝለመድካዮ ገለገለ ናሽ ናሽ ነገራት ምስ ሰኣንካየን ኣብታ ፌስቲቫልን በዓል ናፅነትን ዕቑባ ትሓትት። በቃ ኣብኣ ወዲ ህዝቢ ትሕቆፍ ትምርቅን። ሽዑ ነንሕድካ ትደዋወል ምሸት ምሸት ዝበለ ገለ መለ ገለ ነንሕዶም ተነኣኢዶም ፅቡቅ ድቅሱ። ኦኬ። ንሳ እያ በቃ፣ ዋላ ሓንቲ ካልእ እንታይ ንብላ። እቲ ብሓቂ ናይ ብሓቂ ኣርቲስት፣ ናይ ብሓቂ ኣርት ተረዲእዎ ነቲ ኣርት ኣትይዎ ዘሎ ሰብ ኩሉ ርእዮ። ስለዚ ፈላለየና። ነንበይንና ኢና። ወሳእ ክሓተካ ሓሲበ፣ ሓደ ኣርቲስት ከመይ ክኸውን ኣለዎ ትብል ፅሕፍቲ ነዚኣ ቀሚጠ ነይረ፣ ዳርጋ መሊስካ እያ ኣብኣ ከለኻ። ምናልባት ከም ተወሳኺ ሽግር ናይ ህዝቡ ክገልፅ ከም ዘለዎ ይዝረብ። ማሲ ሞራል ነቲ ህዝቢ፣ ነቲ ዝውፃዕ ዘሎ ህዝቢ ዓንዲ ሕቆ ክትኮኖ፣ ሽግሩ ክትገልፀሉ፣ ኣጆኻ ክትብሎ፣ እዚ እዩ ዝግባእ። ሰብ ኣብ በዓል ላምፔዱዛን ኣብ ገለ እናጠፍአ ኣብ ስደት ከርተት እናበለ። ንፈልጦም ኩሎም፣ ኩሎም ክነግረካ፣ ምሳና ኮይኖም ዝዛረብዎ ዝነበሩ፣ ዘብልዎ፣ ገለ ገለ ኩሉ ንፈልጦ ኢና። እና ህልኽ ከምዚ ናይ ኣሎ፣ ድኹም ኣተሓሳስባ ስኢልካ ናይ ህልኽ፣ ክስቶ ክስቶ፣ ወዲ ክስቶ፣ ወዲ ክስቶ ዓይነት ኣተሓሳስባ እዮም ዝሓስቡ፣ ይፈልጦም ኢና ብምሎም። እምበር ክገርመካ፣ ናይ ላምፓዱዛ ዘኪርካኒ። እዞም ኣሕዋትና ዝጠፍኡሉ ግዜ ሲ ብዙሓት ሰባት ኣለዉ፣ ንግደፎ ኢና ዓርኪ። ንግደፎ። እሶም እዮም ዝያዳና ክብሉን ነቲ ሓቂ ክዛረብዎን ዝግብኦም ነይሩ። ግን ኣይከኣልዎን። ኦኬ። እንታይ? ወጫጪኖ። ዘይተሓሰበ ነዊሕ ሒዘካ ምሽ? Don't worry፣ የና ዓርኪ። እስከ ምናልባት ከምቲ ቀደም ኣብ ኣስመራ ከለኻ፣ ኣብ ኣስመራ ኮይንካ ትከታተሎ ዝነበርካ እዚ መደብ እዚ፣ ሕጂ ከኣ ኣስመራ ኮይኖም ይሰምዑና ኣለዉ። ኣብ ውሽጢ ኤርትራ ሙሉእ ኣብ ኩሉ ኮርነር እያ ትስማዕ እዛ ራድዮ ስቴሽን። ኤረና። ነዞም ኩሎም ሽኮሪናታት ዝሰምዑኻ ዘለዉ፣ ደቂ ገዛውትኻ፣ ደቂ ክርያ፣ ደቂ ገጀረት፣ ኮታ ኩሎም እንታይ ክትብሎም ምደለኻ ወርጫጪኖ? እዋእ፣ እግዚኣብሔር የሕፅረልና። ኣብ ዝሓፀረ ግዜ ክንራኸብ፣ ገፅ ንገፅ ክንርአ፣ ዓድና ሰላም ኮይኑ፣ ፍቕርን ሰላምን ፍትሕን ዓሲልዎ፣ ኣቦ ወዱ ዝሓቑፈሉ፣ ኣደ ጓላን ወዳን ዝሓቑፈሉ፣ ኣብታ ምጭውቲ ሃገርና፣ ብሓፈሻ ብምሉእ ኤርትራዊ ኣብ ውሽጥን ወፃእን ዘሎ ሰላም ሰላም ክብሎ ደሊ። ንሱን ከኣ ክንራኸብ ኣብ ዝሓፀረ ግዜ፣ ብሓፈሽኡ ከምዚ ኣኽርያ ተወሊደ ገጀረት ዓብየ፣ ደቂ ኣስመራ ከኣ ብዓብዩ ከኣ እንተሎ። እው፣ ሓንቲ ካብቶም ሕተተልና ዝበሉኒ እዚኣ ነይራ። ኣብ ገጀረት ድዩ ኣኽርያ ተወሊዱ ኢልካ ሕተቶ ኢኻ ኢሎምኒ፣ ኖ፣ ሕጂ። እዋይ፣ እዚኣ ኣባ ኢሳትን ነይራ እያ፣ ቅድሚ መሊስካ ሕጂ እንዲኻ መዓንቶ። እዋ፣ ኣባ ኢሳትን ነይራ እያ። ያ፣ ኣኽርያ እየ ተወሊደ፣ ከምዛ ቀዲመ ዝበልኩኻ፣ ገጀረት ከዓኒ ጋጂ፣ ጋጂ ወለል ዝበሃል ከባቢ ከዓ ዓብየ ማለት እዩ። إذاعة إرينا، صوت مستقل لإريتريا. ሓላላት ትሰምዕዎ ዘለኹም ሽኮሪና ሓውና ቆርጫጪኖ እዩ፣ ሚስተር ጎልደን ቮይስ። ተስፋኣለም ሓወይ፣ ቅድሚ እዛ መደብ ምዝዛመይ፣ ሓንቲ ከዓ ብጣዕሚ ትገርመኒ ነገር ኣላ። ሊቨርፑል ኣብ ዓዲ እንግሊዝ እናተቐመጥካሲ ጋንታ ሊቨርፑል ዘይትፈልጦምስ ገሪም። ኣዛ ግደፈኒ ዮና ሓወይ፣ ካብ ኩዕሶ ካብ ዝወፅእ ክንደይ ገይረ። በል ጎረቤተይ እዮም ገርመካ። እዋ። ጎረባብቲ ኢና። ወሸላ ኣብኡ ኮይነ ዝቕመጥ ኣነ ብጣዕሚ እየ ዝፈትዎ። ሊቨርፑል፣ እሺ? ያ፣ ቢግ ፋን፣ ቢግ ፋን። ዋው፣ ዋው። ተስፋኣለም ሓወይ፣ ብሽመይ ብሽም ኩሎም ተኸታተልቲ ድምፂ ራድዮ ኤረናን ኣዳለወታን፣ ብፍላይ ከዓ ብሽም ቢንያም፣ ቢንያም ስምኦን። ቢኒ፣ ሰላም በለለይ እስኪ ንቢኒ። ሰማዓካ ኣሎ፣ ደሓን ሰላም ክብለልካ እየ። ሰላም ኢልካ ኣሎ። ምናልባት ክበሃል ዘለዎ ገለ ዝረሳዕክዎ ነገር ተሎ ቆርጫጪኖ፣ እታ ማይክሮፎን ናባኻ ገድፋ። And thank you so much. You welcome ዮና ሓወይ። ዝተረፈ የለን፣ ኩሉ ኢልና ኢና። ኣበይ እባ ኣለኻ ሕጂ ከዓ ረሲዐ? ሕጂ ኮፐንሃገን ኣለኹ። ጽባሕ ጸወታ ኣለኒ፣ ጽባሕ ቀዳም። ኦኬ፣ ኦኬ። ዴንማርክ። And ኣብ ኩሉ ትገብሮ ምርኢት፣ ኮንሰርት፣ and wish you all the best. Okay? Thank you ዮና ሓወይ። ሓላላት እምበኣር ከስ ንሎማዓንቲ ተዳለወልኩም ኦፕን ማይክ ክፉት መድረኽ ዕላል ምስ ሽኮሪና ሓወና ተስፋኣለም ኣረፋይነ እዚ መስል ነይሩ። ተስፋ ገብር ቁሩብ ተዘናጊዕኩም ክትኮኑ። ራድዮ ኤረና ክትበሃል ከላ ሃየ ሓደራ ስራሕ ትምህርቲ ቆጸራ ኩሉ ገዲፍኩም ክትከታተሉልና ንላቦ። ራድዮ ኤረና ኣብ ናይል ሳት ፍሬኮንሲ 11.78 ሜጋ ሄርትዝ ፖላራይዜሽን ቨርቲካል ሲምቦል ሬት 27500 እያ ዝመደበራ። ከምኡ ንኩልኹም ሽኮሪናታት መገዲ ሓፂር ማዕበል ትከታተሉና ከዓ ሾርት ዌቭ 25 ሜትር ባንድ ምዃኑ እዩ። ብመገዲ ሞባይልኩም ኣብቲ ሞባይል ኣፕ ስቶር ኣቲኹም ከዓ ናይ ራድዮ ኤረና ኣፕ ዳውንሎድ ክትገብርዎ ከም ትኽእሉ ከይሓበርኩኹም ክሓልፍ ኣይደልን። ንኩልኹም ቲፎዞ ናይ ዩቲዩብ ከዓ ነዚ ሕጂ መደብ ትሰምዕዎ ዘለኹም ኣብ ዩቲዩብ ኣቲኹም ተሳብስክራይብ ምግባር ድሕሪ ሕራይ ትበሉ ኢኹም። ላይክ፣ ሼር፣ ኮሜንት፣ ብፍላይ ምልክት ናይ ደወል ኣላ፣ እሳ ኣነ እየ ቀሚጠ እያ። ሓስየኩም እየ። ናተይ እያ ክብለኩም ኢለ። ንሳ ምጥዋቅ ከዓ ድሕሪ ሕራይ ትበሉ ኢኹም። ኦኬ፣ ሶ ሳብስክራይብ፣ ሳብስክራይብ፣ ሳብስክራይብ ግበሩ። ነዚ ቻነል የዕብይዎ። ኣሎራ ምሳይ ቆፀራኹም ኣብ ሰንበት እዩ መደብ ሽኮሪናታት። ኦኬ፣ ያላ ብሩኽ መዓልቲ።